ቀዳማይ መልእኽቲ ጴጥሮስ ራብዓይ ምዕራፍ ደጊም ክርስቶስ ምእንታና ሓሳረ መከራ ካብ ፀገበስ ብስጋኡ መከራ ዝጸግብ ንሱ ንሓጢኣት ሓዲግዎ እዩ እሞ እቲ ብስጋ ዝተረፈ ዘመን ፍቓድ ኣምላኽ እምበር ንፍትወት ሰብ ምእንቲ ከይትነብሩ ንስኻትኩም እውን ነዚ ሓሳብ እዚ ከም ኣጽዋር ጌርኩም ሓዝዎ። እቲ ብዕብዳን ብፍትወት ስጋ ብስኽራን ብጓይላን ብመስተን ብርኹስ ምምላቕ ጣዖት ክትነብሩ ከለኹም ፍቓድ ኣሕዛብ ዝገበርኩምሉ ዝሓለፈ ዘመን ይኣክል እዩ። ናብቲ ዕያግ ርኽሰት ምሳታቶም ስለ ዘይጐየኹም እናተጻረፉ ብእኡ ይግረሙ ኣለዉ። ንሳቶም ነቲ ንህያዋንን ንምዉታትን ክፈርድ ተዳልዩ ዘሎ ጸብጻብ ክህብዎ እዩ። ከምቲ ናይ ሰብ ብስጋ ኮይኖም ክፍረዱ ከምቲ ናይ ኣምላኽ ግና ብመንፈስ ኮይኖም ብህይወት ምእንቲ ክነብሩ ኢሉ እዩ ንምዉታት ድማ ብስራት እተነግረ። ግና ከመወዳእታ ኩሉ ነገር ቀሪቡ ስለዚ ርእስኹም ግጥኡ ንጸሎት እውን ንቑሑ። ፍቕሪ ብዝሒ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃለ ትብል ፍቕሪ ተሃለኹም። ብዘይ ምዕዝምዛም ንሓድሕድኩም ግሽነት ተቐባበሉ። ነፍሲ ወከፍ ከምቲ እትቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ። ዝነግር እንተኾነ ከም ቃል ኣምላኽ ገይሩ ይንገር። ዘገልግል እንተኾነ እውን ከምቲ ኣምላኽ ዝሃቦ ሓይሊ ገይሩ የገልግል። ኣምላኽ ብየሱስ ክርስቶስ ብኩሉ ምእንቲ ክኸብር ንእኡ ክብርን ስልጣንን ንዘለዓለም ዓለም ይኹኖ ኣሜን። ኣቶም ፍቁራተይ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። ብምግላጽ ግርማኡ ድማ ክትሕጐሱን ባህ ክትብሉን ኢኹም እሞ ኣብቲ ስቓይ ክርስቶስ ሕቡራት ካብ እትኾኑ ዝተሓጐሱ ደኣ። ምእንቲ ስም ክርስቶስ እንተተጸረፍኩም እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እሞ ብፁዓን ኢኹም። ሓደ ካባኻትኩም ከም ቀታሊ ወይስ ከም ሰራቒ ወይስ ከም ገባሪ እከይ ወይስ ኣብ ነገር ካልኦት ከም ዝጽንበር ኮይኑ መከራ ኣይጽገብ። ከም ክርስቲያን መከራ እንተጸገበ ግና ስለ እዚ ስም እዚ ንኣምላኽ የመስግኖ እምበር ኣየሕፈር። እቲ ፍርዲ ኣብ ቤት ኣምላኽ ዝጅመረሉ ጊዜ መጺኡ እዩ እሞ ቅድም ኣባና ካብ ዝጅምርሲ እቶም ንወንጌል ኣምላኽ ዘይእዘዙ ደኣ መወዳእትኦም እንታይ ክኸውን እዩ? እቲ ጻድቕ ብሓይለ ገደን ዝድሕል ካብ ዝኸውን እቲ ዓማፅን ሓጥእን ደኣ ኣበይ ክርአ እዩ? ስለዚ እውን እቶም ከም ፍቓድ ኣምላኽ ኮይኖም ሓሳረ መከራ ዝጸግቡ ዘለዉ ሰናይ እናገበሩ ንነፍሶም ኣብቲ እሙን ፈጣሪ ደኣ የማሕጽንዋ።